ትራምፕ በጻሐፈው አሜሪካው ጂሚ ካሜል ካብ ስራሕ ተባሪሩሎ ዛሬ የኛ የሆነውን ቀይ ባህር መልሶ ለመጠየቅ የሚሰጋ የሚጠራጠር ዛዕባ ዋንነቱ ናትና ዝኾነ አፍ ደገ ባሕሪ ምዝራብ ዝፈርሕ ወለዶይና ፈጢርና ዝብል ዘረባ አብይ አሕመድ ዝምልከትን ጀካዚያ በሊቢያ ዝሞቱ 50 ስደተኛ ዝምልከትን ካለ ሕፅር ዝበሉ አገደስቲ ሓበሬታት ንግረኩሚ ሳሞዳት 50 ይጽንሑ ከምቲ ልሙድ ላይክ ምግባር ጀምሮ نمجمر حبريتا السودانوين سدتنا زعانت مركب بزتولع عبارة حوي 5 سبات كم زموتو تقريت له بزحلف عمت بوحدو قلتش حنا 450 كلتن سدتنيات أب مأكل بحري كم زموتو وي كم زطفو يمن تمال سنبت أب جماجم بحر ليبيا 75 سودانوين سدتنيات زعانت جالبا بعبارة حوي حرم كسالة بوحدو 5 سبات كم زموتو هجرو دب سدتنيات تفليت له تكار سدتنيات حبرات هجرات بسولوسا بذهابو مجلسي 24 كاب تحدقة زيد حانو سبات حكمنا خم زجبرلهم أفليتو له بيتصحفت IOM أب ليبيا أب إكس قصوا أب زرقو حصحف أب بحري كم زعمسلة تراجيدي دون مبال خصوص سقومتي يدلو قبل تصحيف له أب زحدقينيا مسمر أب زحلف ورحي بوحدو سانشو مونتن سدتنيات كموتن كله بعشر تازغط صرو كالوت أب جماجم بحرية من جالبا كم استقلبتون كم استحلون IOM أفليتو أب زحلف عمت بوحدو كلتش حنا 450 كلتن سدتنيات أب مأكلاي بحري مويتهم وإدهايهم كم زطفو زر ما حدا خبطهم نسدتنيات زغطلو مسجاجري كم زجبرون أفليتو له ليبيا دحرود كت مريحة قدافي كاب كلتشين 10 حدا ندحر أب أوروبا نبزبز حزفتنو وين أب أوروبا خدوا نزفتنو سدتنيات متحلل في خوين الله أب جزيم حدرا قدافي أفريقيان سدتنيات نبتا بندادي هابتام زغونة هاجر نسرح يوحزو كوان تنبرو أب سلطان كابزل لندحرجن እታ ሰሜን አፍሪካዊት ሃገር ኣብ ሞንጎ ተቐናቐንትን ምልሻን ኣብ ዕጥቃዊ ግጭት ተሸሚማ በምህላዋ ካብ ሰላም ምርጋን ርሒቓ ክሳብ 867 ሽሕ ዝኣኽሉ ስደተኛታት ኮይኖም ካብ ግብረ ሽበራ ሃዲሞም ይርከቡ ናብ ከላ ሕብሪታም ስንኸይድ ፕሬዝዳንት አሜሪካ ዶናልድ ትራምፕ ኣብ ዓባይ ብሪጣንያ ኣብ ዝበፅሐሉ ዘሎ እዋን ጉጅለ ፀረ ትራምፕ ተቃውሞም የስምዑ ኣለዉ لعل 50 تكالاتن قبر سناياتن محبراتن حقف جلتات صار ترامب تمروا عن صار ترامب سلف كايدوم دون جلتات نبوليتيكا ترامب نمسعر كومونا بسلامن محبراو فتحن اهغراو متحبارن زي تمركوسه اماراتات ديمقراسياو رأي عالم نمدنفعن يسلفو خمزلو غريزوم تمرت صار ترامب منግስት ብሪጣንያ ፖለቲካዊ ኤሊታትን ፖሊሲታት ትራምፕ ንምህዳእ ዝገብርዎ ዘለው ፈተነታት ክቃለስ ከም ዝደሊ ገሊጽሎ وهاب قال تمرت صار ترامب اب اكس اب زرغو فيديو نترامب زسجدلو نعليتነት زسجدلو نفاششتነት አፍደገ ዝኸፍተሉ ኒሉ ናብ ከላ ሕብሪታና በኢትዮጵያ ምስ ንኸይድ ትማሊ አብይ አሕመድ ካሌቲ ናይ ምድማር መጽሐፉ ወይ ካኒ የመደመር መንግስት ትብል በአምሐርኛ በትግርኛ ካኒ ናይ ምድማር መንግስት ዝብል መጽሐፍ ትማሊ እሕቲሙሎ ትማሊ ኣብ ዝምረቅሉ ዝነበረ ካኒ ብዛዕባ ወደብ ዓሰብ ናትና ዝነበረ ብምባል ደጊሙ ዋልዕሉ ኣሎ ዛዕባ እዚ ኣብዚ መመረቅታት ዝተዛረቡ ንሽተ ቪድዮ በሐንሳብ ንሪና በኢትዮጵያና በህንድ መካከል ድልድይ እንጂ ዳገት አልነበረም በታሪካችን ለዚህም ባህላችን በርካታ ነገሮቻችን ይተሳሰራሉ ዛሬ የኛ የሆነውን ቀይ ባህር መልሶ ለመጠየቅ የሚሰጋ የሚጠራጠር ኣብዝኹም ሰምዑ ዘለኹም ብዛዕባ ኢትዮጵያን ህንድን ዝፈላለየን ኣይነበረን ብሓፈሻ ብባሕሪ ክኸውን ዝኽእል ዝፈላለየን ኣይነበረን ድሕሪ ምባል ኣብዚ ሕጂ እዋን እቲ ናትና ዝነበረ ኣፍ ደገ ባሕሪ መሊስካ ንምሕታት ዝሓፍር ወይ መሊስካ ንምሕታት ዝፈርሕ ሰብ ኣሎ ወይ ካ ዝፈርሕ ትውልድ ተፈጢሩ ይዝብዘሎ ትውልድ መፈጠሩ የስነ ልቦና ስብራት አካል ነው ኻን ናይ ስነ ልቦና ስብራት አካል እዩ ይዝብሎ ዘሎ አንችልም ብሎ ነው የሚያስበው እኔ ላረጋግጥላችሁ ወዳለው ኢትዮጵያ ትችላለች አይንኸልኒ ዝሐስብ አነ ግን ከረጋግጥልኩም ፈቱ ንኸሊና ይዝብዘሎ ኢትዮጵያን የሚያክል ሀገር ኢንካፕሱሌትድ ሆና ለልጆቻችን መሸጋገር አለበት ብሎ ማመን ተገቢ ሐሳብ አይደለም ኢትዮጵያ ታክል ሀገር ዕጹት ኮይና ወይ ዕሽግት ኮይና ንደቅና ከነሰጋግር አለና ኢሉ ዘአምን ቁናዕ አይኮነን ይዝብዘሎ ተገቢ ሐሳብ አይደለም ይሄን ለማሳካት ውጊያ ግጭት ያስፈልጋል ብለን አናምን እዚ ኹን ንኽኸውን ካ ውግእ የድልዩ ኢልና ኣይንኣምንን ይዝብ ዘሎ እዚህም ነው ለ5 ዓመታት ስንለማመጥ የነበረው ነዚ ኾነ 5 ዓመት ክንለማመን በሐፈሻ ክንማሳሰል ጸናሕና ይዝብ ዘሎ በሰላም በዓለም ሕግ መሰረት ኢትዮጵያን ከዘጋት በርና
ድሃ ካስባላት መጠሪያዋ መገላገል አለባት ብለን ስለምናምን ሕጂውን ኢትዮጵያ በሰላማዊ መንገዲ ከምኡውን ብሕጊ ናይ ዓለም ኢትዮጵያ ኣፍ ደገ ባሕሪ የድልያ ኢልና ስለንኣምን እብላለሁ። በሰላማዊ መንገድ ለመነጋገር የሚፈቅድ አካል ካለ እጃችን ከምን ጊዜውም በላይ የተዘረጋ ነው። ነገር በሰላማዊ መንገዲ ንኽዘራረብ ድልው ዝኾነ ሰብ ንኽንዘራረብ ኢድና ክፉትዩ ዘሎ መንገድና ይዙ ዘሎ ነገር ግን እንተኾነ ግን ኢትዮጵያ የጂኦግራፊ እስረኛ ሆኗ ለዘላለም ትኖራለች ብሎ የሚያስብ ኢትዮጵያዊ ካለ እርሱ የሞተ ነው። እንተኾነ ግን ኢትዮጵያ ንዘላለም ዕፁብ ተኾይና ክትነብር ኢሉ ዝሓስብ ኢትዮጵያዊ እንድሕር ሃልዩ ግን ንሱ ዝሞተ እዩ ይዝብ ዘሎ። ሰላም ታስቀድማለች፣ ደህንነትን ትፋለማለች፣ መውጫ መግቢያ በሯን ታበጃለች። ይህ አይቀሬ ጉዳይ መሆኑን ተገንዝበው ወንድም እህቶቻችን በፈጠነ ጊዜ ለድርድር ራሳቸውን ዝግጁ እንዲያደርጉ ማድረግ ዝኻነ ዘይተርፍ ምዃኑ ፈሊጦም ኣሕዋትና ንኽራዳዱ ድልዋት ክኾኑ ኣለዎም እዩ ዝብል ዘሎ። ስለዚ ኣብዚ ናይ ምድማር እትብል መፅሓፉ ወይ ናይ ምድማር መንግስቲ እትብል መፅሓፉ ብዛዕባ ኣፍ ደገ ባሕሪ ዝተዛረቦ እዚ ይመስል ነይሩ። ናብ ከላ ሓበሬታ ጂሚ ኪመል ናብ ቀረባ እዋን ብዛዕባ እቲ ብጥርጡር ቀታሊ ቻርሊ ኪርክ ዝሃቦ ርእይቶ ኣብ ዘካትዕሉ ዘሎ እዋን ዲዝኒ ኤቢሲ ጂሚ ኪመል ነቲ ብተኸታታሊ ምሸት ዘካይዶ ናይ ዕላል መደቡ ንዘይተወሰነ እዋን ኣቋሪፁ ኣሎ። ጂሚ ኪመል ሓደ ካብቶም ኣብ ኣሜሪካ ፍሉጥ ተኸታታሊ ሾው ዘለዎም ሓደ እዩ። ኣብ ዝሓለፈ ውሕዳት መዓልትታት ግን ብዛዕባ ቻርሊ ኪርክ ኣብ ዝሓለፈ ዘጋጠመ ኣብ ኣሜሪካ ኣዛራቢ ካብ ዝነበሩ ቅትለት ፖለቲከኛ ቻርሊ ኪርክ ዝምልከት ኮመንት ሂቡ ነይሩ ማለት እዩ። ኣብቲ ናቱ ሾው በዚ ኻኒ ትራምፕ ኣይፈትዎን ኮመንት ናይ ጂሚ ኪመል ኣይፈትዎን ድሕርዚ ንኤቢሲ ወይ ላይሰንስኩም ክትዕደጉ ኢኹም ተዘይኮይኑ ኻኒ ነዚ እለይዎ ብምባል ተዛሪቡ ማለት እዩ። ኤቢሲ ኻ ይደንጎዩን ንጂሚ ኪመል ካብቲ ናቶም ሾው ንዘይተፈልጠ እዋን ከም ዝኣለይዎ እዮም ተዛሪቦም ዘለዎ ማለት እዩ። ኣብዚ ናቱ ሾው ጂሚ ኪመል እንታይ እዩ ተዛሪቡ ንዝብል ኻኒ ቅትለት ናይ ቻርሊ ኪርክ ንረብሖም እዮም ዝጥቀምሉ ዘለው ወይ ንፖለቲካ ኣጀንዳ እዮም ዝጥቀምሉ ዘለው ብሓፈሻ ነቶም ካብ ናቶም ፖለቲካዊ ኣጀንዳ ኣንጻር ዘለው ንዴሞክራቲክ ማለት እዩ ንዖም ንምውቃስ ብሓፈሻ ናቶም ፖለቲካዊ ኣጀንዳ ንምዕባይ እዮም ዝጥቀምሉ ዘለው እዚ ቅትለት እዚ ብምባል እዩ ተዛሪቡ። ስለዚህ በዚ ኻኒ ዶናልድ ትራምፕ ኣይፈተውን ከም ተቀዲሞ ዝበልኩኹም ንኤቢሲ ሓድዩ ንኽገብሩ ወይ ላይሰንሶም ክሕደጉ እዮም ተዘይኮይኑ ኻኒ ንጂሚ ኪመል ንኽኣልይዎ ሓቢሮም ማለት እዩ። በዚ ኸ ከም ዝኣለይዎ ንዘይተወሰነ ግዜ ንዘይተፈልጠ ግዜ ካብዚ ሾው እዚ ከም ዝተኣለየ ሓቢሮም ኣለዉ። ሎማዓን ዝበልናዮ ሓበሬታ ዝምስል ነይሩ። ክሳብ ዝወፅል ሰላም።